ወንበረ ፋኖሰ ፋኖሰ ብርካኑ ብደም ሰላምን ጥዕናን ንምንየልኩም ዝኸበርኩምን ዝኸበርክንን ተኸታተልቲ መደባት ናጽነት፣ እንቋዕ ንመበል 30 ዓመት ዕለተ ልደት ናጽነት ሃገርና ብሰላም ኣብጽሓኩም ኣብጽሓና። ነቶም ነዛ ብርሃን እዚኣ ዝወልዑልና ጀጋኑ ሰማእታትና ድማ ክብርን ሞገስን ይኹኖም። እሞ ዝኸበርኩም ሰማዕትና፣ ብምኽንያት እዚ ዕዙዝ በዓል ንሕጂ ኣዳሊናልኩም ዘለና ፍሉይ መደብ ኣብ ሚኒስትሪ ጥዕና ዘተኮረ እዩ ክኸውን። ኣብ ጉዕዞ 30 ዓመት ሚኒስትሪ ጥዕና ኣብ ፖሊሲ ዝተጻወቶ ተራ ከመይ ይመስል? ኣማኻሪ ሚኒስተር ዶክተር ምስማይ ገብረሂወት ሰፊሕ መብርሂ ሂብና ኣሎ። በብኽፋሉ ድማ ናባኻትኩም ከነብሎ ኢና። ንሎሚ ቀዳማይ ክፋሉ ኢና ናባኻትኩም ከነብሎ። ኣቐዲምና ግን ንዶክተር ምስማይ ገብረሂወት ብሽም ተኸታተልቲ መደባት ድምፂ ሓፋሽ ኤርትራ ከነመስግኖ ንፈቱ። እሞ ንምሉእ ትሕዝትኡ ናብቲ መደብ ከስግረኩም። ዝላ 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 ንቕድሚት ዝላ ኣብ ኩሉ ጽላታ ዝላ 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 በሪኹ ንላዕሊ ኩለንትናዊ ሃገራዊ ሓይሊ። መጀመርያ ፖሊሲ ዝወፀሉ ደድሕሪ ሓርነት 6 ወርሒ ከይመልኦ ከሎ ብዕለት 11/1991 ኣብ ጋዜጣ ሓዳስ ኤርትራ ኣብ ቁፅሪ 22 ቀዳማይ ዓመት ንህዝቢ ተቓሊሑ ማለት እዩ። ሕጂ እቲ መሰረት ናይ 1991 ሃገራዊ ፖሊሲ ጥዕና እተን ቀንዲ እንታይ ሓደ ምንጋስ ማሕበራዊ ፍትሒ ዝብል ሰፊሕን ምዕሩይን ዝርግሐ ኣገልግሎታትን ዕድላትን ርእሰ ምርኮሳ ዝብል ንጡፍ ተሳትፎ ህዝቢ። እዘን ሕጂ እተን ኣርባዕተ ኣብ ብረታዊ ቃልሲ ዝማዕበላ ቀንዲ መትከላት ናይ ህዝባዊ ግንባር እየን። ሕጂ ፅቡቅ ዕድል ጽላት ጥዕና እዘን መትከላት ህዝባዊ ግንባር እንደገና ቀንዲ ኣምራት ናይ መሰረታዊ ክንክን ጥዕና እየን። ስለዚ እቲ ፖሊሲ በቲ ሓደ ኣብ መትከላት ህዝባዊ ግንባር እዩ ዝምርኮስ ማለት እዩ። በቲ ሓደ ከዓ እቲ መትከላት ህዝባዊ ግንባርን እቲ ናይ መሰረታዊ ክንክን ጥዕናን ክልቲኡ ስለ ዝሳነ ከዓኒ ኣብ መሰረታዊ ክንክን ጥዕና ወይ ፕራይማሪ ሄልዝ ኬር ኣብቲ ግዜ እቲ መባእታዊ ክንክን ጥዕና ተባሂሉ ዝፅዋዕ ዝነበረ ማለት እዩ። ኣብ መሰረታዊ ክንክን ጥዕና እዩ ዝምርኮስ ማለት እዩ። ስለዚ እቲ ናይ 91 ፖሊሲ ሕጂ ኣብ 91 መሰረታዊ ክንክን ጥዕና ከም ዝምርኮስ፣ ኣብ መሰረታዊ ክንክን ጥዕና ከም ዝምርኮስ ምውፅኡ፣ ብድሕሪኡ ኣብ 94 ኣብ ዝወፀ ቻርተር ናይ ህግደፍ፣ ብድሕሪኡ ኣብ ዝወፀ ናይ ማክሮ ፖሊሲን ካልእ ናይ መንግስታዊ ዓበይቲ ሰነዳትን እውን ተነፂሩ እዩ ማለት እዩ። ስለዚ ዝወፀሉ ግዜ ደድሕሪ ሓርነት ኣብ 6 ወርሒ ኣብ 91 ዝምርኮሶ ከዓኒ ኣብ መሰረታዊ ክንክን ጥዕናን ኣብ መትከላት ህዝባዊ ግንባርን እዩ ማለት እዩ። ሕጂ እቲ ክለሳ ሃገራዊ ፖሊሲ ጥዕና ማለት እዩ። እቲ መጀመርያ እቲ ናይ 91 ቀልጢፉ እዩ ወፂኡ ማለት እዩ። ብኡ እዩ ወፂኡ፣ ንፁር እዩ። ብፍላይ ኣብ ምንታይ ከም ዝምርኮስ፣ ኣብ መባእታዊ ክንክን ጥዕና ወይ ኣብ መሰረታዊ ክንክን ጥዕና ከም ዝምርኮስ ኣዝዩ ንፁር እዩ። ግን ዝርዝራዊ ኣይኮነን። ብሓፂሩስ ኣብ ጋዜጣ ወፂኡ ኢልና ንዛረብ እንተ ደኣ ሃለናስ ዋላ ፍርቂ ጋዜጣ እንተሓዘሲ ኣዝዩ ዝርዝራዊ ከም ዘይኮነስ ርዱእ ክኸውን ኣሎ ማለት እዩ። ስለዚ ዝተኸለሰሉ ምኽንያት ቀንዲ ሕጂ ንፁር ከሎ ግን ዝርዝራዊ ደይምዃኑ፣ እንደገና ከዓ ኣብ ገለገለ ዝያዳ ንፁር ክኸውን ዘድልዮ ቦታታት ከዓ ነይሩ ማለት እዩ። ካብ ዝተበጊስና ሕጂ ኣብ 96 እቲ ዝያዳ ንፁርን ዝያዳ ዝርዝራውን ፖሊስን መምርሕን ናይ መሰረታዊ ክንክን ጥዕና ኣብ 96 ኣውፂና ማለት እዩ። ስለዚ ሕጂ መበገሲ ናይ እዚ እንታይ እዩ? ሓደ እቲ ናይ 91 ፖሊሲ ኣሎ፣ እቲ ቻርተር ኣሎ፣ ማክሮ ፖሊሲ ኣሎ። ካብ ዝተበጊስና ሕጂ እቲ ንፁር ስለ ዝኾነ እቲ መበገሲ ኣብ 96 ፖሊስን መምርሕን መሰረታዊ ክንክን ጥዕና ወፂኡ ማለት እዩ። ድሓር ካብ 96 ክሳብ 97 ንሓደ ዓመት ንፈተነ ንዞባታትን ንመደባትን ተዘርጊሑ ማለት እዩ። ድሕሪ እቲ ፈተነ ሃገራዊ ዋዕላ ተገይሩሉ፣ ዓውዲ ዕዮ ተገይሩሉ፣ ብጥርኑፍን ብጉጅለታትን ተመቓቒሎም ልዕሊ 100 ዝኾኑ ናይ ዝተፈላለዩ መንግስታዊ ኣካላት፣ ናይ ዘይመንግስታውያን፣ ናይ ኣህጉራውያን ትካላት፣ መራሕቲ ሃይማኖት፣ ማሕበራት ልዕሊ 100 ዝተሳተፍዎ ዋዕላ ሽዑ ምስ ተመያየጠሉ ተወዲኡ ተፃፊፉ ኣብ 98 ድማ ኣብ ካቢነ ቀሪቡ፣ ኣብ ካቢነ እውን ተመያይጦምሉ ፀዲቑ፣ ብድሕሪኡ ኣብ መስከረም 98 ብወግዒ ተሓቲሙ ተመሪቑ ተዘርጊሑ ማለት እዩ። ስለዚ ሕጂ ካብ 91 ናብ 98 ናብ መሰረታዊ ክንክን ጥዕና ማለት እዩ። ሕጂ ኣብ 2004 እንደገና ሃገራዊ ፖሊሲ ጥዕና ተዳልዩ። ነዚ ሕጂ ክልተ ምኽንያት ነይርዎ ማለት እዩ። እቲ ናይ 91 ኣዝዩ ጽሟቕ ስለ ዝኾነ፣ ዝርዝራዊ ስለ ዘይኮነ፣ ኣብ ገለገለ ቦታ ከዓኒ ንጹርነት ዝጎደሎ ስለ ዝነበረ፣ ዝያዳ ንጹር፣ ዝያዳ ዝርዝራዊ ክኸውን ነይርዎ ማለት እዩ። እቲ ናይ 98 ከዓኒ ንሙሉእ ጽላት ጥዕና ዝሓቁፍ ኣይነበረን። ብቐንዲ ናብ መሰረታዊ ክንክን ጥዕናን መደባት መሰረታዊ ክንክን ጥዕናን ዝቐንዐ እዩ ነይሩ ማለት እዩ። ሕጂ ካብ ዝተበጊሱ ኣብ 2004 ንምሉእ ጽላት ጥዕና ዝሓቁፍ ሃገራዊ ፖሊሲ ጥዕና ንድፊ ተዳልዩ፣ እዚ ናይ 2004 ክሳብ 2010 ብንድፊ ደረጃ ተዘርጊሑ ማለት እዩ፣ ተሰሪሕሉ። እንዳተሰርሓሉ ከሎ በቲ ናይቲ ተመክሮ ናይቲ ካብ ዞባታት፣ ካብ ትካላት ጥዕና፣ ካብ መደባት ዝነበረ ኣብ 2010 እንደገና ተኸሊሱ ማለት እዩ። ሕጂ 2010 ክኽለስ ከሎ እቲ ብድሕሪኡ እሱ ናብ ካቢነ እውን ቀሪቡ፣ ጸዲቑ፣ ሕጂ ናይ 2010 ተሓቲሙ ወፂኡ ማለት እዩ። ሕጂ መብዛሕትኡ ሰብ እዛ ናይ 2010 ሃገራዊ ፖሊሲ ጥዕና ተሓቲማ ስለ ዝወፀት ከም ቀዳመይቲ ፖሊሲ ገይሩ እዩ ዝሓስባ። ናይ ብሓቂ ግን እሳ ኮነት እንተ ቀዳመይቲ፣ ኣብ 91 ሲ ተቐዳመይቲ ነይራ፣ እሳ ሕጂ ካልኣይቲ እያ ማለት እዩ። ሕጂ ናይ 2010 ክሳብ ሕጂ 10 ዓመት ልክዕ ገይሩ ኣሎ ማለት እዩ። ጽቡቕ ዝተሰርሐ፣ ብጽቡቕ ውፅኢት ዝተረኽቦ እዩ። ሕጂ ግን ኣብ ሓድሽ መድረኽ ንኣቱ ኣለና ማለት እዩ። ደረጃ ሃገር ኣብ ሓድሽ መድረኽ፣ ኣብ ዝያዳ ተስፉ መድረኽ ንኣቱ ኣለና። ብደረጃ ዓለም ብዙሕ ናይ ምቅያራት እንተላይ ምምፃእ ዘላቒ ሽታት ምዕባለ ኣሎ ማለት እዩ። ብዙሕ ብደረጃ ዞባ፣ ብደረጃ ዓለም ብዙሕ ለውጥታት ኣሎ። እንደገና ኣብቲ ሕማማት ንባዕሉ ካብ ብዙሕ ለውጥታት ኣሎ ማለት እዩ። ኣብቲ ሕማም ንባዕሉ ብዙሕ ለውጥታት ኣሎ። እቲ ቀደም ዝነበረ፣ ካብ ፈለማ ሓርነት ዝነበረ፣ እቲ ቀንዲ ጸገምና ዝነበረ ኣብ ጥዕና ኣዴታት፣ ጥዕና ህጻናት፣ ኣብ ተመሓላለፍቲ ሕማማት፣ ኤድስ፣ ናይ ዓሶ፣ ናይ ቲቢ፣ ናይ ውፅኣት ዝመሰሉ ተመሓላለፍቲ ሕማማት እዮም እቶም ቀንዲ ማለት እዩ። ስለዚ ነዚኦም ከዓ እቲ መሰረታዊ ክንክን ጥዕና ጽቡቕ ኣስሪሕና ማለት እዩ። ሕጂ እዚ ከይተዛዘመ ከሎ እዚ ናይ ዘይተመሓላለፍቲ ሕማማት ከዓ ይመጽእ ኣሎ ማለት እዩ። እንደገና ዕድመ ምንዋሕ፣ ናይ ዕድመ ምንዋሕ፣ ናይ ዕምሪ ሰብ ዝግምገማዊ ዕምሪ ንብሎ ላይፍ ኤክስፔክታንሲ እውን እንዳንውሐ መጽእ ኣሎ ማለት እዩ። ስለዚ ሕጂ ናይ ስነ ህዝቢ ለውጢ ኣሎ፣ ናይ ዝርግሐ ናይ ሕማማትን ናይ ጠንቅታትን ለውጢ ኣሎ፣ ዞባውን ኣህጉራውን ለውጥታት ኣሎ። ብደረጃ ሃገር ከዓ ኣብ ትስፉ መድረኽ ይእቶ ኣሎ ማለት እዩ። ሕጂ ነዚ ኩሉ እዚ ዝምልስ እቲ እዋን ዝጠልቦ ሓድሽ ሃገራዊ ፖሊሲ 2021 ተዳልዩ ተጻፊፉ፣ ካብ 2019 ንዞባታት ተዘርጊሑ ርእይቶ ተዋሂብሉ፣ ካብ ተመክሮ እንደገና ተጻፊፉ፣ ዓውደ ዕዮ ተኻይድሉ፣ ሕጂ ንማሕተም ተዳልዩ ኣሎ ማለት እዩ። እዚ ሕጂ ሓድሽ ሃገራዊ ፖሊሲ 2021 10 ዓመት ክሳብ 2031 ከስርሓና እዩ ተዳልዩ ዘሎ ማለት እዩ። እዚ ፖሊሲ ኣስፒሬሽንስ ንብሎ ተልሕንቲ እቲ ፖሊሲ ድሕልኖ ወይ ዝብህጎ ነገራት ሕጂ ኣብ ሸቶ ናይቲ ፖሊሲ፣ ኣብ ራእይ ናይቲ ፖሊሲ፣ ኣብ ተልእኾ፣ ኣብ ዕላማታትን ዕላማታትን ዝብል ተዘርዚሩ ኣሎ ማለት እዩ። ሕጂ እታ ሸቶ፣ እታ ቀንዲ ሸቶ ሕጂ ምዕዛዝ ጥዕናን ጽቡቕ ህላወን ንኹሉ ኣብ ኩሉ ዕድመ እያ። ሕጂ ምዕዛዝ ጥዕናን ጽቡቕ ህላወን፣ ጥዕና ብኹሉ መዐቀኒታቱ ማለት እዩ። ኣካላዊ ጥዕና፣ ኣእምራዊ ጥዕና፣ ማሕበራዊ ጥዕና፣ ኣብዚ ኸዓኒ ጽቡቕ ህላወ፣ ኣብ መወዳእትኡ ጽቡቕ ናይ ምህላው። ሕጂ እዚ ብዕድመ ዝፈሊ፣ ብጾታ ዝፈሊ፣ ብዝኾነ ካልእ መዐቀኒ ዝፈሊ ዘይኮነ ንኹሉ ኣብ ኩሉ ዕድመ። እዚኣ ሕጂ እታ ሸቶ፣ እታ ክትውቃዕ ትድለ ሸቶ፣ እቲ ናይ ነዊሕ ሸቶ እዚ ማለት እዩ። ሕጂ ብራእይ ናይ ሚኒስትሪ ጥዕና ራእይ ሕጂ ካብ ዝተበጊስና ጥዕናን ጽቡቕ ህላወን ህዝቢ ኤርትራ ንምዕዛዝ ነዛ ሸቶ እዚኣ ንምውቃዕ ዝዓለመ ማለት እዩ። ኣድማዒ፣ ቅቡል፣ ብቕዓቱን ቀጻልነቱን ዝተረጋገጸን ሃንቀውታ ህዝብን መንግስትን ዝምልስን ኣገልግሎት ጥዕና ምቕራብ ሕጂ እታ ሓንቲ። ሕጂ ኣገልግሎት ምቕራብ፣ እቲ ኣገልግሎት ሕጂ እንታይ ዓይነት ክኾን ኣሎ? ኣድማዒ ክኾን ኣሎ፣ ቅቡል ክኾን ኣሎ፣ ብቕዓቱን ቀጻልነቱን ዝተረጋገጸ ክኾን ኣሎ፣ ሃንቀውታ ህዝብን መንግስትን ዝምልስ ኣገልግሎት ጥዕና ክኾን ኣሎ ማለት እዩ። እዚ ሕጂ እቲ ሓደ ካብቲ ራእይ ናይቲ ሚኒስትሪ እዩ ማለት እዩ። እዚ ክገብር ከሎ ግን እቲ ዝቐርብ ኣገልግሎት ጥዕና ከዓኒ ኩሉ ዜጋ ንፊናንሳዊ ይኹን ንዝኾነ ካልእ ጸገም ከይተቓልዐ ነቲ ዝቐርብ ኣገልግሎት ጥዕና ንክጥቀመሉ ዘኽእል ባይታ፣ ምቹእ ባይታ ክህሉ ኣሎ ማለት እዩ። ስለዚ ኣገልግሎት ተቐሪቡ እንድሕር ደኣ ከቢርዎ ሰብ፣ እንተ ደኣ ርሒቕዎ፣ እንተ ደኣ ክጥቀመሉ ዘይክእል ኮይኑ ትርጉም የብሉን ማለት እዩ። ስለዚ ፊናንሳዊ ይኹን ካልእ ጸገም ከይተቓልዐ ክጥቀመሉ ዝኽእል ባይታ ከዓ ክጣጣሕ ኣሎ ማለት እዩ። እዘን ክልተ ሕጂ እቲ ራእይ ናይቲ ሚኒስትሪ ኢልና ንወስደን ማለት እዩ። ሕጂ ሚኒስትሪ ጥዕናስ ንምንታይ እዩ ተልእኾኡ? ኣካላውን ኣእምራውን ማሕበራውን መዳያት ጥዕናን ጽቡቕ ህላወን ህዝቢ ኤርትራ ክውን ንምግባር እዩ። ስለዚ ጥዕና ብኹሉ መዳያቱ ንብሎ ማለት እዩ። ብኣካላዊ፣ ብኣእምራውን ብማሕበራውን መዳያቱ እቲ ጽቡቕ ህላወ፣ ዌልቢንግ ንብሎ ክውን ምግባር እቲ ተልእኾ። ነዚ ክውን ንምግባር ኣድማሳዊ ሸፈነ ኣገልግሎት ጥዕና ምርግጋጽ፣ ጥዕና ዘማዕብልን ካብ ሕማም ዝከላኸልን ንሕማማት ዝፍውስን ንኣካላዊ ማህሰይቲ ወይ ንስንክልና ዘህድስ ምሉእን ብቑዕን ብቐጻሊ እናሰፍሐን እናተማልአን እናማዕበለን ዝኸይድ ኣገልግሎት ጥዕና ሕጂ እዚ ኣብቲ ዝርዝራቱ ክንኣትዎ ኢና ማለት እዩ። እንታይ ማለት ጥዕና ዘማዕብል፣ እንታይ ማለት ሕማም ዝከላኸል፣ ካብ ስንክልና፣ ካብ ማህሰይቲ ዘህድስ፣ እቲ ሙሉእን ብቑዕን ብቐጻሊ እናሰፍሐን እናተማልአን ዝኸይድ፣ እዚ እቲ ሓደ ኣድማሳዊ ሸፈነ ማለት እዩ። እዚ እውን ንፊናንሳዊ ይኹን ንኻልእ ጸገም ዘየቃልዕን ብፊናንሳዊ ውሕስና ዝተሰነየን ኣገልግሎት ክኸውን ኣለዎ ማለት እዩ። እዚ ሕጂ ሚኒስትሪ ተልእኾኡ እዚ እዩ ማለት እዩ። ሚኒስትሪ ጥዕና ወይ ከዓ እቲ ብሓፈሽኡ እውን ጽላት ጥዕና ክበሃል ዝከኣል ማለት እዩ። እዚ እተን ቀንዲ ዕላማታት ናይቲ ሃገራዊ ፖሊሲ ኣርባዕተ እየን። እተን ቀንዲ ማለት እዩ። ካብአን ዝተበገሰ ዒላማታት፣ ታርጌትስ ኣሎ። እተን ዕላማታት ሕጂ ተቐዳመይቲ ምምሕያሽ ደረጃን ጥዕናን ምንካይ ጽዕነት ሕማም። ሕጂ ደረጃ ጥዕና ምምሕያሽን እቲ ጽዕነት ናይ ሕማም ከዓ ምንካይ ተቐዳመይቲ ማለት እዩ። ካልኣይ ናብዚ ሕማማት እዝን ናብ ጉድለት ጥዕናን ዘምርሕ ጠንቅታትን ረቋሒታትን ጉድለት ጥዕና ከዓ ምንካይ። ሳልሳይ ምሕያል ድልውነት ስርዓተ ግብረ መልስን ሓደጋን፣ እዚ ውሕስና ጥዕና ማለት እዩ። ሄልዝ ሴኩሪቲ ንብሎ ድልውነት ድልው ክኾን ኣለዎ። ዝኾነ ጸገም ምስ ዘጋጥም፣ ከምዚ ናይ ኮቪድ ዘጋጠመና ምስ ዘጋጥም፣ ዝኾነ ካልእ ሓደጋ ምስ ዘጋጥም፣ እቲ ስርዓተ ጥዕና ድኹመሽ ክኸውን የብሉን። ክጻወር ክኽእል ኣለዎ ማለት እዩ። ነዚ ክጻወር ተኾይኑ ሕጂ ድልውነት ክህልዎ ኣለዎ። ስርዓተ ግብረ መልሲ ሓደጋ ከዓ እቲ ውሕስነት ጥዕና ክህሉ ኣለዎ ማለት እዩ። ካልኣይ ንውሓት ዕድመ ጥራሕ ዘይኮነስ ጥዑይ ዕድመ፣ ጥዑይ ህይወት ከዓ ክነውሕ ክኽእል ኣለዎ ማለት እዩ። ሕጂ እዚአን እተን ቀንዲ ዕላማታት ናይቲ ሃገራዊ ፖሊሲ እዚአን እየን ማለት እዩ። ነዚአን ሽዑ በብሓደ እንታይ ዒላማታት ኣለወን ከዓ ኣብኡ ተነጺሩ ኣሎ ማለት እዩ። ሕጂ እቲ ቀንዲ ሜላታት ሃገራዊ ፖሊሲ ጥዕና ሓንቲ ኣድማሳዊ ሸፈነ እያ፣ እታ ቀንዲ ማለት እዩ። ካልኣይቲ ሙሉእ ኣድላይ ኣገልግሎት ጥዕና፣ እቲ ኣገልግሎት ጥዕናስ ሙሉእ ክኾን ኣለዎ። ንሕማማት ምፍዋስ ጥራሕ ዘይኮነስ ዝተማልአ። ኣብ ጥዕና ፍርያምነት ኣዴታትን ናጽላታትን ቆልዑን ኣባጽሕን ዝጸንሐ ኣቓልቦ፣ ኣብ ምክልኻል ምቁጽጻርን ተመሓላለፍቲ ሕማማትን ዝጸንሐን ኣቓልቦ ከዓ ክዕቀብን ክሕይልን ኣለዎ ማለት እዩ። እዚ ሕጂ ሓድሽ ዘይኮነ ክዕቀብ። ሳልሳይ ምሕያል ምክልኻል ምቁጽጻርን ዘይተመሓላለፍቲ ሕማማት። ምክልኻልን ምቁጽጻርን ዘይተመሓላለፍቲ ሕማማት ከዓ እንዳለዓለ እንዳማዕበለ ይመጽእ ስለ ዘሎ ኣብዚ ከዓ እቲ ቀንዲ ትኹረቱ ይኸውን ማለት እዩ። እቲ ዝጥቀመሉ ኣገባብ ካልእ ኣገባብ መላእ ዕድመ፣ ናይ ኣገባብ መላእ ዕድመ ክጥቀም፣ ብቕዓት ዝወሃብ ኣገልግሎት ጥዕና ክረጋገጽ፣ ሸፈነ ምስ ጥዕና ናይ ዝዛመዱ ዒላማታት ናይ ሸቶታት ዘላቒ ምዕባለ ናይ ካልኦት ጽላታት፣ ኣብ ጽላት ጥዕና ጥራሕ ዘይኮነ ካልኦት ጽላታት እውን ዝተፈላለየ ምስ ጥዕና ዝተኣሳሰር ምስ ጥዕና ዝዛመድ ዒላማታት ኣለወን። እዚ እውን ዝረጋገጸሉ ንጡፍ ተሳትፎ ህዝቢ ወይ ሕብረተሰብ ዝረጋገጸሉ፣ እዚ ሕጂ ካብቲ ናይ 91 እውን ዝነበረ ቀንዲ ኣምራት ናይ መሰረታዊ ክንክን ጥዕና እዩ ማለት እዩ። እቲ ውሁድ ምውሳእ ብዙሓት ጽላታት፣ ቅኑዕን ስሉጥን ኣድማዕን ሽርክነት፣ ሽርክነት ስሉጥ ክኾን ኣለዎ፣ ኣድማዒ ክኾን ኣለዎ፣ ቅኑዕ ዝኾነ ኣጀንዳ ዘይብሉ ክኾን ኣለዎ ማለት እዩ። እቲ ፖለቲካዊ ተወፋይነት፣ እዘን ናይ መጨረሽታ ንጡፍ ተሳትፎ ህዝቢ፣ ውሁድ ምውሳእ ጽላታት፣ ቅኑዕን ስሉጥን ኣድማዕን ሽርክነት፣ እቲ ፖለቲካዊ ተወፋይነት እዚ ሓድሽ ዘይኮነ ካብ ናይ 91 ጀሚሩ ኣብ ናይ 2010 ሕጂ እውን ዝቕጽል ዘሎ ናይ መሰረታዊ ክንክን ጥዕና ሜላታት እዩ ማለት እዩ። ስለዚ ተደሚሩ ክረአ ከሎ ኣብተን ሸውዓተ ብዙሕ ለውጥታት ኣሎ ማለት እዩ። ኣብተን ኣርባዕተ ከዓ ከም ናይ ቀደም ኮይኑ ቁሩብ ምጡን ዝኾነ ለውጥታት እዩ ዘሎ ማለት እዩ። ዝላ፣ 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 ንቕድሚት ዝላ፣ ኣብ ኩሉ ጽላታት። ዝላ፣ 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 በሪኹ ንላዕሊ፣ ኩለንትናዊ ሃገራዊ ሓይሊ። ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ደጊምና እንቋዕ ንመበል 30 ዓመት ዕለተ ልደት ናጽነት ሃገርና ብሰላም ኣብጽሓና እናበልና፣ ንፖሊሲ ሚኒስትሪ ጥዕናን ኣተገባብርኡን ብዝምልከት ዘካየድናዮ ቀዳማይ ክፋል ትሕዝቶ ኣብዚ ክንዛዝም ኢና። ኣብ ዝቕጽል ካልኣይ ክፋሉ ሒዝና ክንመጽእ ኢና። ክሳብ ሽዑ ወትሩ ንኹሉ ድልዋት። ዝላ፣ ዝላ፣ ዝላ።